ኣማኻሪ ኣፈ ጉባኤ ባይቶ ኢራን ብዛዕባ እቲ ንኣሜሪካ ወሽመጥ ፋርስ ዘሕፍር ወታደራዊ ስዕረት ዘስዓበ ሓበራዊ ስርሒት ሓይሊ ባሕርን ማሪን ኮርፕስ ሓለዋ ሰውራ ኢራን ብዝምልከት ዝርዝር ጸብጻብ ኣቕሪቡ። መህዲ መሓመድ ሎሚ ኣብ ቴሌግራም ቻነሉ ኣብ ዝዘርግሖ ናይ ድምጺ መግለጺ፣ እቲ ብ7 ግንቦት ንግሆ ዘጋጠመ ስዕረት ፕሬዚደንት ኣሜሪካ ዶናልድ ትራምፕ ነቲ ፕሮጀክት ናጽነት ዝበሃል ብሃንደበት ከብቅዕ ከም ዘገደዶ ገሊጹ። ኢራን ብ28 ለካቲት ኣብ ልዕሊ እስላማዊት ሪፓብሊክ ብዘይ ምኽንያት መጥቃዕቲ ኣሜሪካን እስራኤልን ካብ ትፍጽም ንደሓር፣ መጻብቦ ሆርሙዝ ንጸላእታን መሻርኽታን ዓጽያቶ ምህላዋ መሓመድ ገሊጹ። ኢራን ኣብ ዝሓለፈ ወርሒ ትራምፕ ኣብ ልዕሊ መራኽብን ወደባትን ኢራን ኢሰብኣዊ ዕጽዋ ከም ዘካየደ ድሕሪ ምግላጹ፣ ኣብ ዝሓለፈ ወርሒ ምቁጽጻራ ክተጽንዕ ጀሚራ። መሓመድ ከም ዝበሎ፣ ኣሜሪካ ብሶኒ ንመጻብቦ ሆርሙዝ ብሓይሊ ንምኽፋት ዝዓለመ ወታደራዊ ስርሒት ሓርነት ጀሚራ። ድሕሪ ክልተ መዓልቲ ግን ኣሜሪካ ኣብቲ ስትራቴጂካዊ መስመር ማይ ወታደራዊ ወፍሪ ደው ክተብል ተገዲዳ። ኣብታ ለይቲ እቲኣ ካብ ፍርቂ ለይቲ ክስካብ ወጋሕታ ንመጻብቦ ሆርሙዝ ንምክልኻል ጅግንነታዊ ውግእ ኣካይድና ይብል መሓመድ። ሓይሊ ባሕሪ ሓለዋ ሰውራ ኢራንን ሓይሊ ባሕሪ ሰራዊትን ክስካብ ንግሆ ጎኒ ንጎኒ ተዋጊኦም እዮም። ኣሜሪካ ኣብ ልዕሊ መጻብቦ ሆርሙዝ ዓብዪ ናይ ኣየር ምክትታል ጽላል ፈጢራ፣ ካብ ባሕሪ ዖማን ናብ ወሽመጥ፣ ድሕሪኡ ድማ ናብ ወሽመጥ ፋርስ ክተግዕዞ ፈቲና ምንባራ ገሊጹ። ኣማኻሪ ኣፈ ጉባኤ ባይቶ ስዒቡ፣ እቲ ውግእ ንኣሜሪካ ናብ ዓብዪ ወታደራዊ ሓደጋ ከም ዝተቐየረን ሓይልታት ኣሜሪካ ብኢድ ሓይሊ ባሕሪ ሓለዋ ሰውራ ኢራን ከቢድ ስዕረት ከም ዘጋጠሞምን ገሊጹ። ኣርባዕተ ካብ መራኽቦም ብኣድማዒ መንገዲ ስንኩላን እየን ነይረን ኢሉ። እተን ብድሕሪ ደሴት ኣቡ ሙሳ ክሕባኣ ዝፈተና ክልተ መራኽቦም ኣብ ገማግም ባሕሪ ኣብ ዝነበረ ኣኻውሕ ተሃሪመን። መሓመድ፣ ኣሜሪካ ናብቲ ግጭት ዝኣተወት መጻብቦ ሆርሙዝ ክትዕወትን ዳግማይ ክትከፍቶ ብዝብል ጻዕሪ እኳ እንተነበረ፣ ኣብ ክንድኡ ግን ጨፍላቕ ወታደራዊ ስዕረት ከም ዘጋጠማ ገሊጹ። ሰዓት 5 ንግሆ ትራምፕ ንፕሮጀክት ፍሪደም ደው ከም ዘበሎ ኣብ ትዊተር ክጽሕፍ ተገዲዱ ኢሉ። ንሱ ወሲኹ፣ ዝኾነ ርትዓዊ ሰብ ኣብ ኢስላማባድ ኣብ መንጎ ሰዓት 5 ክስካብ ፍርቂ ለይቲ ዝኾነ ዲፕሎማስያዊ ፍጻመ ከም ዘየጋጠመ ክርድኦ ምዃኑ ብምግላጽ፣ ትራምፕ ብዛዕባ እቲ ፍጻመ ዝሃቦ መግለጺ ሓሶት ክብል ገሊጹ። እቲ ክውንነት መጻብቦ ሆርሙዝ ብወታደራዊ መንገዲ ክኸፍቱ ሓሲቦም እኳ እንተነበሩ፣ ኣይተዓወቱን ክብል መሓመድ ጽሒፉ። ሩስያ ኣብ ዩክሬን ዝርከቡ ዲፕሎማሰኛታት ክወጹ ጸዊዓ። ኣፈኛ ሚኒስትር ጉዳያት ወጻኢ ፌደሬሽን ሩስያ ማርያ ዛካሮቫ፣ ሩስያ ኣብ ልዕሊ ኪየቭ ሕነ ናይ ምፍዳይ መጥቃዕቲ ክትፍጽም ስለ እትኽእል፣ ዲፕሎማሰኛታት፣ ሰራሕተኛታት ኣህጉራውያን ትካላትን ካብታ ሃገር ብቕጽበት ክወጹ ኣጠንቂቓ። ሚኒስትር ምክልኻል ሩስያ ንምዝዛም ካልኣይ ውግእ ዓለም ኣብ ኤውሮፓ ንምዝካር ካብ 8 ክስካብ 9 ግንቦት ተኹሲ ደው ክብል ምዃኑ ገሊጹ። ሩስያ ንዩክሬን ድማ ነቲ ጻውዒት ክትቅበሎን ክተኽብሮን ጸዊዓ። እቲ ሚኒስትር ወሲኹ፣ ኣብቲ ዝተጠቐሰ ግዜ ዩክሬን ኣብ ልዕሊ ሩስያ መጥቃዕቲ እንተፈጺማ፣ ኣብ ኪየቭ ሰፊሕ ናይ ሕነ ምፍዳይ መጥቃዕቲ ከም ትፍጽም ኣጠንቂቑ። ፕሬዚደንት ዩክሬን ቮሎዲሚር ዘለንስኪ ኣብተን ብሩስያ ዝተጠቐሳ መዓልታት ንሩስያ ዒላማ ክገብራ ምዃኑ ዝገልጽ ርእይቶ ድሕሪ ምሃቡ እዩ እቲ መጠንቀቕታ ዝወጸ። ሩስያ ካብ መጀመርታ ኲናት ዩክሬን ንደሓር ኣብ ዝተፈላለዩ ዓበይቲ በዓላት ምኽንያት ንሓጺር ግዜ ምቁራጽ ተጻብኦታት ክግበር ብተደጋጋሚ ጸዊዓ እያ። ይኹን እምበር መብዛሕትኡ ግዜ እቲ ምቁራጽ ብጥሕሰት ዩክሬን ከም ዝተዛዘመ ሩስያ ትኸስስ። ብኻልእ ዜና ድማ ቫይረስ ሃንታ ዓለማዊ ስግኣት ምዃኑ ውድብ ጥዕና ዓለም ኣዊጁ። ውድብ ጥዕና ዓለም ኣብ ውቅያኖስ ኣትላንቲክ ኣብ ትርከብ ናይ ሆላንድ ናይ መዘናግዒ መርከብ ተኸሲቱ ንሰለስተ ተሳፈርቲ ዝቐተለ ቫይረስ ሃንታ ሓድሽ ስግኣት ዓለም ኮይኑ ኣሎ። ካብቶም ዝሞቱ ሰለስተ ሰባት ብተወሳኺ ካልኦት ሰለስተ ሰባት እውን እቲ ቫይረስ ከም ዝተረኸቦም ተገሊጹ ነይሩ። ብውድብ ጥዕና ዓለም ተመሓላሊፉ ዘሎ ኣዋጅ እቲ ዝለዓለ ናይ ስግኣት ደወል ኮይኑ፣ ውድብ ጥዕና ዓለም ነዚ ምርኩስ ብምግባር ብደረጃ ዓለም ዘሎ በዝሒ ሕሙማት ብምርኣይ ተወሳኺ ኣዋጅ ከስዕብ ይኽእል እዩ። መበገሲኡ ካብ ዓሌት ኣንጭዋ ዝኾነ እዚ ቀታሊ ቫይረስ ሃንታ ካብቲ ዝተኸሰተሉ ውቅያኖስ ኣትላንቲክ ወጻኢ ናብ ካልኦት ሃገራት እውን እናተላብዐ ይርከብ። እስራኤል ሎሚ በዚ ቫይረስ ዝተተሓዘ ቀዳማይ ሰብ ከም ዝረኸበት ብወግዒ ኣፍሊጣ ኣላ። ሳይነሳዊ መብርሂ ብዛዕባ ቫይረስ ሃንታ። እዚ ቫይረስ እዚ መብዛሕትኡ ግዜ ካብ ኣንጭዋ ናብ ሰብ ዝመሓላለፍ ኮይኑ፣ ሰባት ምስ ፈሳሲ ኣካል ሰገራ ወይ ሽንቲ ዝተበከለት ኣንጭዋ ምንኽኻእ ምስ ዝገብሩ ይተሓዙ። እቲ ሕማም ከቢድ ናይ ምስትንፋስ ጸገምን ናይ ኩላሊት ጉድኣትን ከስዕብ ዝኽእል ሓደገኛ ሕማም እዩ። ብኻልእ ዜና፣ ኣብ በርሚንግሃም ሃገረ እንግሊዝ ምኽንያት ሞት ሓደ ካልእ ኤርትራዊ እዮም ዝተባህሉ ክልተ ኤርትራውያን ብሰሉስ 5 ጉንበት ኣብ ቤት ፍርዲ ቀሪቦም። እቶም ተኸሰስቲ ስምኦን ገብረንጉስ ዝተባህለ ወዲ 44 ዓመት፣ ቢቢ ግላዝግ ዝተባህለ ወዲ 31 ዓመት መንእሰያት ኮይኖም፣ ኣብ ኣማውታ ናይቲ ወዲ 33 ዓመት ዝኾነ ብርሃነ ጸጋይ ዝተባህለ ኤርትራዊ ተሳትፎ ነይርዎም ብዝብል እዮም ተኸሲሶም። እቲ ፍጻመ ዓርቢ 26 መስከረም ናይ ዝሓለፈ ዓመት ኣብ ኒውታውን በርሚንግሃም ኣብ ዝርከብ ሓደ ናይ ሓበሻ ለይታዊ ትልሂት ዘጋጠመ ምዃኑ እቲ ቤት ፍርዲ በርሚንግሃም ይጠቅስ። እቶም ተኸሰስቲ ነቲ መዋቲ ኣብ መዳይቦ ናይቲ ለይታዊ ትልሂት ምስ ደፍእዎ ወዲቑ፣ ብድሕሪኡ ናብ ሆስፒታል ድሕሪ ምውሳዱ እዩ መዓልታት ጸኒሑ ሞይቱ። ብርሃነ ጸጋይ ኣብቲ ለይታዊ ትልሂት ድሕሪ ዘጋጠመ ፍጻመ ሰለስተ መዓልቲ ሆስፒታል ጸኒሑ እዩ ዓሪፉ። እቲ ንኤርትራውያን ዜጋታት ቢቢ ግላዝግን ስምኦን ገብረንጉስን ዘሳተፈ ፍጻመ ድማ ብሲሲቲቪ ካሜራ ተቐሪጹ። ቢቢ ግላዝግ ነቲ ዝሞተ ብርሃነ ብምሓዝን ካብቲ መዳይቦ ብሓይሊ ደፊኡ ከም ዝጸድፍ ብምግባርን ከም ቀዳማይ ተኸሳሲ እዩ ቀሪቡ ነይሩ። ስምኦን ድማ ነቲ ግዳይ ኣብ ምድፋእ ኢዱ ዘርጊሑ ተወሳኺ ደገፍ ገይሩ ብዝብል ክሲ እዩ ቀሪቡሉ። ፍራንስ ምርግጋእን ጸጥታ ኣብ ከባቢ ቀይሕ ባሕሪ ንምሕጋዝ ዝዓለመ ነፋሪት እትጽዕን ዓባይ መርከብ ምስ ናይ ሓይሊ ባሕሪ ጉጅላ ናብ ተገዳሲ ኣብ መንጎ ኤርትራ፣ ጅቡትን የመንን ዝርከብ መጻብቦ ተምርሕ ከም ዘላ ኣፍሊጣ። ፍራንስ ነፈርቲ እትስከም መርከብ ቻርለስ ዲጎልን ናይ ባሕሪ ጉጅላን ኣብዚ ሰሙን ብረቡዕ 6 ጉንበት ንካናል ስዊዝ ሰጊራ ናብ ተገዳሲ ኣብ መንጎ ኤርትራ፣ ጅቡትን የመንን ዝርከብ ናብ ደቡባዊ ቀይሕ ባሕሪ መጻብቦ ገጻ ትምርሽ ከም ዘላ ናይታ ሃገር ሚኒስትር ዕጡቕ ሓይሊ ኣብ ዘውጽኦ መግለጺ ሓቢሩ። ብመሰረት እቲ ሚኒስትር፣ እቲ ናብ ቀይሕ ባሕርን ወሽመጥ ዓደንን ዝግበር ዘሎ ምውፋር ንብዙሓት ሃገራት ዝሓቖፈ ብፍራንስ፣ ዓባይ ብሪጣንያን መሻርኽቲ ሃገራትን ብሓባር ዝማዕበለ ተበግሶ ጸጥታ ባሕሪ ንምድጋፍ ዝዓለመ ከም ዝኾነ ማዕከን ዜና ሸንዋ ገሊጹ። ምውፋር ናይ ሕጂ ነፋሪት እትጽዕን መርከብ ፍራንስ፣ እታ ሃገርን ዓባይ ብሪጣንያን ብ17 ሚያዝያ ኣብ ጉዳይ መጻብቦ ሆርሙዝ ካብ 50 ሃገራት ዝተዋጽኡ ወከልቲ ብሓደ ኣብ ፓሪስ ዝተኻየደ ኣህጉራዊ ዋዕላ ድሕሪ ምትእኽኻቦም ዝሰዓበ ስጉምቲ ከም ዝኾነ እዩ ብተወሳኺ ዝግለጽ። ድሕሪ እቲ ኣኼባ ቀዳማይ ሚኒስትር ብሪጣንያ ኬር ስታርመር፣ ክልቲኤን ሃገራት ኩነታት ኣብ ዝፈቐደሉ እዋን መስመራት መራኽብ ንምሕላው ዝሕግዝ ብዙሓት ሃገራት ዝሓቖፈ ተልእኾ ክመርሓ እየን ክብል ገሊጹ ነይሩ። ስታርመር እቲ ተበግሶ ኣብ ምክልኻል ዘድሃበ ኮይኑ ክቕጽልን ውሕስነት ንግዳዊ ምንቅስቓስ ትራፊክ ባሕሪ ምርግጋጽን መስርሕ ምጽራይ ነተጉቲ ኣብ ምሕጋዝን ዘተኮረ ምዃኑ የረድእ። እቲ ሚኒስትር ኣብ መወዳእታ እታ ነፋሪት እትስከም ዓርሞሸሽ መርከብን ናይ ባሕሪ ጉጅለኣን ዘዋፈሮም ቀንዲ ምኽንያት ኩነታት እቲ ዞባ ንምግምጋምን ክመጽእ ዝኽእል ህጹጽ ኩነታት ንምድላውን ከም ዝኾነ፣ ብተወሳኺ እውን እቲ ተልእኾ ምርግጋእን ጸጥታን ኣብ ከባቢ ቀይሕ ባሕርን ንምሕጋዝ ዝዓለመ ምዃኑ ይሕብር። ኣስዒቡ እውን እቲ ምውፋር ካብቲ ኣብቲ ዞባ ዝካየድ ዘሎ ወታደራዊ ስርሒታት ዝተፈለየ ከም ዝኾነን እቲ ዝጸንሐ ጸጥታዊ መሓውር ንምምላእ ዝተዳለወ እዩ ክብል ገሊጹ ኣሎ። ጽላት ዕደናን ጸዓትን ኣብ ኤርትራ ድሕሪ 35 ዓመት። ካብ ሓርነት ናብ ሉዓላውነት ጸጋታት ኤርትራ። ኣብ 1991 ናጽነታ ክትረክብ እንከላ፣ ትካላትን ኢንዱስትሪያዊ ዓቕሚ ዘይነበራ ሃገር እያ ወሪሳ። ግናኸ ካብኡ ዝሓየለ ነገር ነይርዋ። ንሱ ድማ ቆራጽ ህዝብን ብተፈጥሮኣዊ ጸጋታት ዝሃብተመት መሬትን እዩ። ኤርትራ ነዞም ጸጋታት እዚኦም ንምምዝማዝ ካብ ምህዋቕ ይልቕ፣ ንሃገራዊ ልምዓት ዘገልግል፣ ሉዓላውነት ዘረጋግጽን ንመጻኢ ወለዶታት ዝመሓላለፍ ጽላት ዕደና ንምህናጽ ወሳኒ ምርጫ ወሲዳ። ድሕሪ 35 ዓመታት እዚ ምርጫ እዚ ፍረ ሂቡ ኣሎ። ኤርትራ ካብ ሃገር ዘይተተንከፈ ጂኦፖለቲካዊ ዓቕሚ ዘለዋ፣ ናብ ንጡፍ ስሩዕን ብስትራቴጂ ዝመሓደር ናይ ዕደና ቁጠባ ተቐይራ ኣላ። እዚ ድማ ኣፍሪቃ ጥራሕ ዘይኮነስ ኣብ ዓለም ደረጃ እውን ፍሉይ ይገብራ። ኤርትራ ኢንዱስትሪ ዕደና ኣይወረሰትን፣ ብገዛእ ርእሳ እያ ሃኒጻቶ። መኽፈቲ ዕደና ቢሻ ኣብ 2011 ታሪካዊ ነጥቢ መቐይሮ እዩ ነይሩ። ንኤርትራ ወርቂ እተፍሪ ሃገር ገይርዋ፣ ካብኡ ንላዕሊ ድማ ዝዓሞቐ ነገር ኣረጋጊጹ። ኤርትራ ካብ ዝተሓተ ደረጃ ዳህሳስ ናብ ሰፊሕ ደረጃ ፍርያት ናይ ምስግጋር ዓቕሚ ከም ዘለዋ ኣርእዩ። እዚ ድማ ብዙሓት ብጸጋታት ሃብታማት ዝኾና ሃገራት ክገብርኦ ዘይከኣላ ምስግጋር እዩ። ካብ ሽዑ ጀሚሩ እቲ ጽላት ስሩዕ ዕቤት ኣመዝጊቡ። ዕደና ቢሻ ዓብዪ ናይ ነሓስን ዚንክን ዕደና ንክኸውን ማዕቢሉ። እዚ ድማ ብሱል ኣሰራርሓን ናይ ምቅያር ዓቕምን ኣርእዩ። ዕደና ዛራ ንፍርያት ወርቅን ዓቕሚ ሰደድን ኣደልዲልዎ። ፕሮጀክት ኣስመራ ድማ ሓድሽ ማዕበል ልምዓት፣ ዝተፈላለዩ መዓድናት ክመጽእ ምዃኑ የብስር ኣሎ። ብተወሳኺ ታሪካዊ ኣገዳስነት ዘለዎ ፕሮጀክት ኮለል ኣሎ። ሓደ ካብቲ ዝዓበየን ዝቐለለን ናይ ፖታሽ ክእከብ ዘለዎ ኮይኑ፣ ዕድሚኡ ብዓሰርተታት ዓመታት ዘይኮነስ ብዘመናት ዝቑጸር እዩ። ኮለል ንኤርትራ ኣብ መጻኢ ንዓለማዊ ውሕስነት ምግቢ ከም ቀንዲ መሰረት የቐምጣ። እዚ ብኣጋጣሚ ዝመጸ ዕቤት ዘይኮነስ ፍረ ዝተሓሰበሉ፣ ዝተሓተመሉን ብስነ ስርዓት ዝተመርሐን ልምዓት እዩ። ዋንነት ከም ስትራቴጂ። እቲ ንጹር ቆላሕታ ዋንነት ሕመረት ኣገባብ ዕደና ኤርትራ እዩ። ካብ መጀመርታ ኣትሒዛ ሃገር እዞም መዓድናዊ ጸጋታት ህዝባዊ ጥሪት እምበር ዝባኸኑ ኣቑሑት ከም ዘይኮኑ መሰረት ኣንቢራ እያ። ሕግታት ዕደናን ስምዒታትን ድማ ሃገር ኣብ ነፍሲ ወከፍ ፕሮጀክት ንጡፍ ግደ ንክህልዋ ተሃኒጾም እዮም። እዚ ቅርጺ እዚ ነዊሕ እዋን ዝጸንሕ ጥቕሚ ብምድጋፍ፣ ስትራቴጂካዊ ቁጽጽር ብምዕቃብን ኣብ መንጎ ኣውፈርትን ሃገርን ሓበራዊ ጥቕሚ ብምፍጣርን ልምዓት ጸጋታት ምስ ሃገራዊ ቀዳምነታት ክሳነ ይገብር። እዚ ሚዛን እዚ ወትሩ ኣብ ዘይረጋገጸሉ ዓለም ሞዴል ኤርትራ ኣብ መንጎ ሽርክነትን ሃገራዊ ሓላፍነትን ንምትእስሳር ዝግበር ጻዕሪ ዘንጸባርቕ እዩ። ኣብ ዘይርጉእ ዓውዲ ዝተረኸበ እሙን መባጽሒ። ዕደና ንነዊሕ እዋን ዝካየድ ንግዳዊ ንጥፈት እዩ። ኣውፈርቲ ድማ ቅድሚ ኩሉ ምርግጋእ እዮም ዝደልዩ። ኤርትራ ብጸጥታ ስምምዓት ዝኽበረሉ፣ ደንብታት ንጹር ዝኾነሉን ትጽቢታት ጽኑዕ ዝኾነሉን ዝና ብህድኣት ሃኒጻ እያ። እቲ ሕጋዊ ማዕቐፍ ኣብ ፍቓድ፣ ግብሪ፣ መሰላትን ግዴታታትን ንጹር ይህብ። እዚ ድማ ንኣውፈርቲ ስትራቴጂካዊ ሃገራዊ ረብሓታት እንዳሓለወ ክግመት ዝኽእል ናይ ስራሕ ሃዋህው ይፈጥረሎም። ኣብ ዝሓለፈ እዋን ካብ ዝተፈላለዩ ኩርናዓት ዓለም፣ ካብ ካናዳ፣ ኣውስትራልያ፣ ኤውሮፓ፣ ማእከላይ ምብራቕን ኤስያን ዝመጻ ኩባንያታት ኣብ ጽላት ዕደና ኤርትራ ተሳቲፈን። ቀጻልነት ናይዚ ህላወ እዚ ኣብቲ ቅድመ ግምት ስነ ስርዓትን ሓበራዊ ጥቕምን ዘቐድም ስርዓት ዘለዎም እምነት ዘርኢ እዩ። ኣብዚ ኣብ መላእ ዓለም ብሰንኪ ዘይርጉእ ደንብታት ፕሮጀክታት ዝዕንቀፍሉ ዘለዉ እዋን፣ ኤርትራ ሳሕቲ ዝርከብ ብልጫ ትህብ። ንሱ ድማ ድማ ውሑስ፣ ርጉእን እሙንን ናይ ስራሕ ሃዋህው እዩ። ዕደናታት ናብ መምሃሪ ክፍልታት ምቕያር ምናልባት እቲ ዝዓበየ ዓወት ጽላት ዕደና ኤርትራ ብኦንስ ወይ ብቶን ዝልካዕ ዘይኮነስ ብሰባት እዩ ዝልካዕ። ካብ መጀመርታ ኣትሒዙ ዕደና ከም ቁጠባዊ ንጥፈት ጥራሕ ዘይኮነስ ከም ሃገራዊ ናይ ስልጠና መድረኽ እዩ ተሃኒጹ። ፖሊሲ ኤርትራ ንኩባንያታት ኣብ ውሽጣዊ ዓቕሚ ንኸውፍራ የግድደን። እዚ ድማ ፍልጠት ንምስግጋር እምበር ንምንጻል ከም ዘይኮነ ንምርግጋጽ እዩ። ውጽኢቱ ድማ ሕጂ ግሁድ ኮይኑ ኣሎ። ኤርትራውያን መሃንዲሳት፣ ጂኦሎጂስትን ክኢላታትን ኣብ ኩሉ ጽፍሕታት እቲ ጽላት ይሰርሑ ኣለዉ። እቲ ቅድም ክብል ኣብ ናይ ወጻኢ ክኢላታት ዝምርኮስ ዝነበረ፣ ሕጂ ብኢድን ኣእምሮን ኤርትራውያን ይመሓደር ኣሎ። ከምቲ ካብ መጀመርታ ዝተሃንጠናሉ፣ ኤርትራ ጽላት ዕደና ኣብ ውሽጢ ዶባታ ጥራይ ዘይትሓጽረሉ፣ ብህዝባ ሙሉእ ቁጽጽር ዝግበረሉ መጻኢ ብጽኑዕ ስጉምቲ ትስጉም ኣላ። ኣብዚ ዝለዋወጥ ዓለም ዘለዉ ስትራቴጂካዊ ጸጋታት፣ መሰረት ጸጋታት ኤርትራ ምስ ዓለማዊ ጠለብ ፍሉይ ምትእስሳር ኣለዎ። ወርቂ ኣብ ዘይርጉእ ዕዳጋታት ቁጠባዊ ምርግጋእ ይህብ። ነሓስን ዚንክን ድማ ንኤሌክትሪክን ንቡር ጸዓትን ኣገደስቲ ባእታታት እዮም። ፖታሽ ድማ ንዓለም ብምግቢ ንምምላእ መሰረታዊ እዩ። ውሑዳት ሃገራት ጥራይ እየን ከምዚ ዓይነት ውህደት ጸጋታት ዘለወን። ካብዚኦም ድማ እቶም ብስሩዕን ቀጻልነት ዘለዎ መንገዲ ከማዕብልዎ ዝጀመሩ ውሑዳት እዮም። ንድሕሪት ተመሊስና ክንሪኦ እንከለና፣ ኣብ ቀይሕ ባሕሪ ኤርትራ ዘሎ ባህርያዊ ተፋሰስ ኣብ ዓውዲ ነዳድን ተፈጥሮኣዊ ጋዝን ዝያዳ ዓቕሚ ከም ዘለዎ የመልክት። እዚ ድማ ኣብ መጻኢ ናይ ጸዓት ናጽነት ንምርግጋጽን ዞባዊ ጽልዋ ንምዕባይን መንገዲ ይኸፍት። ተኽእሎታት ነዳድን ተፈጥሮኣዊ ጋዝን ኤርትራ ምስቲ መዓድናዊ ጸጋታታ ተወሳኺ ኣብ ዳህሳስ ነዳድን ተፈጥሮኣዊ ጋዝን፣ ብፍላይ ኣብ ተፋሰስ ቀይሕ ባሕሪ ዓብዪ ናይ ነዊሕ እዋን ዓቕሚ ኣለዋ። እቲ ምስ ከባብታት ፍርያት ሃይድሮካርቦን ኣብ ወሰን ሓውሲ ደሴት ዓረብን ገማግም ቀይሕ ባሕሪ ሱዳንን ዘሎ ጂኦፖለቲካዊ ተመሳሳልነት ንግዳዊ ረብሓ ክርከበሉ ዝኽእል ክእከብ ነዳዲ ከም ዘሎ የመልክት። ኣብ ዝሓለፈ ዓመታት ዝተፈላለዩ ኣህጉራዊ ኩባንያታት፣ ኣሜሪካውያን፣ ኢጣልያውያን፣ ፈረንሳውያን፣ ኣብ ማያት ኤርትራ ናይ መጀመርታ ዳህሳስን መጽናዕትታትን ኣካይደን እየን። ብተወሳኺ ድማ ኣብ ዝሓለፈ ክልተ መዓልታት ኣብ ግብጺ ብዛዕባ ነዳዲ ምውጻእ ዝምልከት ምስ ሰበ ስልጣን ኣሜሪካ፣ ግብጺ፣ ኤርትራ ዘተ ተገይሩ እዩ። ኤርትራ ኣብ ቀረባ ግዜ ወናኒት ነዳዲ ክትከውን ድማ ዓብዪ ተስፋ ተገይሩ ይርከብ። ኣብ ኤርትራ ዕቑር ነዳዲ ከም ዝተረኸበ ዝፍለጥ ኮይኑ፣ ንምውጻእ ድማ ኢማራት ዝኣመሰላ ሃገራት ኤርትራ ነዳዲ ንኸይተውጽእ ዝተፈላለዩ ጻዕርታት ክገብራ ጸኒሐን እየን። ኣብዚ ሕጂ ሰዓት ድማ መንግስቲ ኤርትራ ነዳዲ ንምውጻእ ቆሪጹ ተላዒሉ ይርከብ። ዕቑር ነዳዲ ኤርትራ ድማ ዓለም ብነዳዲ ትናወጸሉ ኣብ ዘላ እዋን ብስራት ሒዙላ ይመጽእ ኣሎ። ኤርትራ ድማ ብሩህ መጻኢ ይገሃድ ኣሎ። ነዳድን ጋዝን ብሓላፍነት እንተማዕቢሎም፣ ተወሳኺ እቶት ብምፍጣር ውሕስነት ጸዓት ብምርግጋጽን ንኢንዱስትሪ ብምድጋፍን ነቲ ኣብ ኤርትራ ዘሎ ጽላት ዕደና ዓብዪ መመላእታ ክኾኑ እዮም። ዕደና ከም መፋጠኒ ሃገራዊ ስግግር። ኤርትራ ንዕደና ከም ተነጺሉ ዘሎ ጽላት ኣይትሪኦን፣ ከም ሞተር ሓፈሻዊ ልምዓት እያ ትሪኦ። ካብ ዕደና ዝርከብ እቶት ንትሕተ ቅርጺ ወይ ድማ ጽርግያታት፣ ወደባት ይድግፍ። ኣብ ጸዓት፣ ብፍላይ ጸሓያዊ ጸዓት ዝግበር ወፍሪ ድማ ግልጋሎት ንምስፋሕ ይሕግዝ። እቶም ብድሆታት እውን ሕጽረት ትሕተ ቅርጺ፣ ናብ ዓለማዊ ፋይናንስ ናይ ምርካብ ጸገም ንዕቤት ኣይዓግትዎን። ኤርትራ ንርእሰ ምርኮሳን ጥንቁቕ መደባትን ዘለዋ ተወፋይነት ኣደልዲሎምዎ እዮም። እዚ ሞዴል እዚ ኣብ ስነ ስርዓትን ነጻነትን ዝተሰረተ እዩ። ኣብ ብዙሕ ክፍልታት ማዕበል ዘለዎ ዓለም ተፈጥሮኣዊ ጸጋታት መብዛሕትኡ ግዜ ምንጪ ጽግዕተኝነት ወይ ዘይምርግጋእ ክኾኑ እንከለዉ፣ ናይ ኤርትራ ተመክሮ ግን ናብ ካልእ ኣንፈት እዩ ዘመልክት። ኣገባብ ኣብ ቅኑዕ ምሕደራ፣ ኣብ ልዕሊ ብልሽውና ዘለዋ ጽኑዕ መርገጺ፣ ስትራቴጂካዊ ትዕግስትን ሃገራዊ ሓድነትን ዝተመርኮሰ እዩ። መጻኢ መንገዲ ካብ ሓይሊ ናብ መሪሕነት። ድሕሪ 35 ዓመት ናጽነት፣ ጽላት ዕደና ኤርትራ ገና ኣብ ምዕባለ እዩ ዘሎ። ግናኸ ኣንፈቱ ንጹር እዩ። ኣብ ዝመጽእ ዓመታት ሃገር ፍርያታ ክትዕሙቕ፣ ሓደስቲ መዓድናት ክትፍሕርን ኣብ ውሽጢ ሃገር ተወሳኺ ዋጋ ዝፈጥሩ ኢንዱስትሪታት ክትሃንጽን እያ። ምስ ግዜ ድማ ልምዓት ሃይድሮካርቦን ቁጠባዊ ዓቕማ ክውስኾ ይኽእል እዩ። ዝቕጽል መድረኽ ዕቤት ጥራሕ ዘይኮነስ ምርግጋጽን መሪሕነትን እዩ። ጽላት ዕደና ኤርትራ ቁጠባዊ ዓወት ጥራሕ ዘይኮነስ ነታ ሃገር ባዕላ ዘንጸባርቕ እዩ። ኣብ ቅድሚ ዕንቅፋታት ዘሎ ጽንዓት፣ ኣብ ምሕደራ ጸጋታት ዘሎ ስነ ስርዓትን ኤርትራውያን መጻኢኦም ባዕሎም ክሃንጹ ከም ዝኽእሉ ዘለዎም እምነትን የርኢ። ኣብ መበል 35 ዓመት ናጽነት ኤርትራ እቲ መልእኽቲ ንጹር እዩ። እዚኣ ሃገር ልምዓት እትጽበ ሃገር ዘይኮነትስ፣ ብናታ ቅጥዕታትን ውዕላትን ባዕላ እተምዕብል ዘላ ሃገር እያ። ጽኑዕ መሪሕነት ኤርትራ እገዳ ኣብ ርእሲ እገዳ ዋላ እኳ እንተሃለወ፣ ንኤርትራ ተፈራሒትን ተባሃጊትን ገይርዋ እዩ። መራሕቲ ኢትዮጵያ ኣብ ዝተፈላለዩ መድረኻት ኤርትራ ዓቕሚ የብላን ክብሉ ሰሚዕናዮም ንኾን ኢና። እቲ ሓቂ ግን ፕሮፓጋንዳ እዩ። ብዝተፈላለየ እዋናት እውን ኢትዮጵያ ድሮናት፣ ዘመናዊ ዝተባህሉ ኣጽዋራት ኣብ ኣደባባይ ንፕሮፓጋንዳ ተዘርጊሖም እዮም። እንተኾነ ግን መንግስቲ ኤርትራ ኮነ ሰራዊት ኤርትራ ዋላ ሓንቲ ፍረ ጥይት ናብ ሜድያ ኣየውጽእን። ነዚኦም ድማ ዝፈርሕዎ ንሕና እንተውጺእና ሻዕብያ እውን እቶም መሳርሒታት ከርእየና እዩ ዝብል ግምታት ነይርዎም። እንተኾነ ግን ካብ ኤርትራ ዝወጸ ዝኾነ ይኹን መሳርሒ የለን። መንግስቲ ኤርትራ ብኣጽዋራት ምውጻእ ኮነ ካልእ ነገራት ክፍክር ኣይረኣን። እንተኾነ ግን ሚድያታት ኢትዮጵያ ኮነ ካልኦት ሚድያታት ቀርኒ ኣፍሪካ ኤርትራ ዘመናዊ ዝተባህለ ኣጽዋራት ነፈርቲ ከም ዝወነነት እየን ዝገልጻ። ኤርትራ ዝወነነቶም ኣጽዋራት ካብ ናይ ኢትዮጵያ እተርእዮም ኣጽዋራት ንላዕሊ እምበር ከም ዘይንእስ እዩ ዝግለጽ። ኣብ ዝሓለፈ ኣዋርሕ እንተኾነ ኤርትራ ዝኣተዎ ኣጽዋራት ናይ ዝተፈላለዩ ሃገራት ቱርኪ፣ ኢራን፣ ሩስያ ኣብ ባጽዕ ተራጊፈን እየን። እቲ ካብ ኣጽዋራት ፍሉያት ዝተባህላ ነፈርቲ ናይ ሩስያ እተን ኤርትራ ዝኣተዋ 12 ነፈርቲ ሱ-35 ዝተባህላ ዘመነዎት ኮይነን ኣብ ቀርኒ ኣፍሪካ ዘለዋ ሃገራት እዘን መዓርፎ ነፈርቲ ዝውንነአን ሃገራት ካብ ግብጺ ሓሊፋ ኤርትራ ከም ዝኾነት እዩ ዝግለጽ።